ሕማቕ ዝበሃል ኣብ ርሑቕ ዘሎ ትፈትዎ ሰብ ብሕልምኻ ምስ ዓምከ እንታይ ይኸውን? ምስ ዓም እዚ ምንም ፀገም የብሉን ትምኒትካ ምፍፃም እዩ። ስለዚስ ክትራኸቡ ኢኹም ምግቢ በሊዐስ ፀበል ይሰቲ ብጣዕሚ ይስንብድ ምስ ሰተኽዎ ኣባኻ ዘሎ ፈሪሃ እግዚኣብሔር ኢኻ ትርኢ ዘለኻ ካብኡ እውን ጣዓሳኻ ንነፍስኻ ምውቃስ ከምኡ እውን ትሕትና እዩ። ስለዚ እዚ ፅቡቕ እዩ ምንም ፀገም የብሉን። ኣብ ውሽጢ ካንሸሎ ተዓፂኻስ ኣምሪርካ ምብካይ ወይ ድማ መሪር ብኽያት እንታይ ማለት እዩ? ብኽያት ቅድም እውን ገሊፀየ እንድየ ግን ጸሎት ምህለላ ናብ ኣምላኽ ጥርዓን ምቕራብ ማለት እዩ። እዚ እውን ኣብነት መዝሙር 30 እንተሪእና ናባኻ ኣእውየ ይብል ከምኡ እውን መዝሙር 126 እቶም ብንብዓት ዝዘርኡስ ብዕልልታ ይዓጽዱ ይብለና። ስለዚ ብኽያት ንብዓት ጸሎት ምህለላ እዩ። ካንሸሎ ዓፂኻ ኣምሪርካ ምብካይ ማለት ኣብ ቤተ እግዚኣብሔር ኣብ ናይ ጸሎት ገዛኺ ወይ ገዛኻ ኣምሪርካስ ጸሎት ግበር ወይ ምግባር ማለት እዩ። ኣነስ ኩሉ ግዜ እቲ ጥቕልል ቅርሺ ሂበስ ሽሩፍ ይባኒ እንታይ ይኾን ጥቕልል ቅርሺ ጽቡቕ ኣይኮነን ሓሳብ ፈተና ህውከት እዩ። ስለዚስ ሓሳብካ ምሽራፍ ምዝርዛር ምብታን እዩ። ብኻልእ ንሓሳብካስ ፍታሕ ምርካብ ማለት እዩ። ናይ ውላድካ ርእሲስ ኣብ ክልተ ምምቃል እንታይ ማለት እዩ? እዚ ኣብ ኣእምርኡ ወይ ከዓ ኣብቲ ሓንጎሉ ዝሓደረስ ርኩስ መንፈስ ኣሎ። ጽቡቕ ክሰርሕ እንተፈተነ ናብ ሕማቕ ዝመርሖ ክልተ ሰብ ንክኸውን ወይ ከዓ ክልተ ባህርያት ንክህልዎ ንክውንን ዝገብሮስ መንፈስ ኣሎ እዩ። እዚ ድማ ብመቁፀርያ ጌርኪ ወይ ገይሩ ርእሱ ክሃርም ኣለዎ። ምክንያቱ ከምዚ ኣብ ኣእምሮ ወይ ኣብ ርእስኻ ዝቕመጥ መንፈስ ንኣይነጥላ መንፈስ እዩ። ኣይነጥላ መንፈስ እያ ኣብ ኣእምሮኻ ትቕመጥ ኣተሓሳስባኻ ንምብካል ኣእምሮኻ ኮይና ራእይኻ እቅድኻ ሓሳባትካ ኩሉ ንምኹላፍን ንምብልሻውን እትገብሮ ነገር እዩ። ሓደ ሰብ ኣእምርኡ ወይ ከዓ ርእሱ እንድሕር ዳኣ ስሒቱ ዝገብሮ ነገር ኣይፈልጥን። እቲ ሓጢኣት እቲ ሕማቕ ስራሕ ጽቡቕ ከም ዝኾነ መሲሉ እዩ ዝስምዖ ማለት እዩ። እና እዚ ከይኸውን ብመቁፀርያ ጌርኪ ወይ ገይሩ ርእሱ ክሃርም ኣለዎ። ኣብ ልዕለይ ዘለኺና ዓይኒ ሰብ መንፈስ ወይ ካልኦት ርኩሳት መናፍስ ብስም ስላሴ ብስም ኣዴና ቅድስት ድንግል ማርያም ብሚካኤል ብቅዱስ ገብርኤል ስም ካብ ኣእምሮይ ተላዒልኪ ካብ ርእሰይ ወፂኺ ናብ ግንባር ተኣሰሪ እንዳበለ ብመቁፀርያ ገይሩ ርእሱ ክሃርም ኣለዎ። ካልእ ድማ ፀበል ምጥማቕ ኣድላይ እዩ። ፀበል ክጥምቕ ከሎ ከዓ ርእሱ ከውቅዕ ኣለዎ ወይም ግንባሩ ከውቅዕ ኣለዎ ማለት እዩ። ፍልፍል ማይ ወይ ከዓ ዓይኒ ማይስ እንታይ እዩ? እዚ ንጹህ ዝኾነ ቃል እግዚኣብሔር ጽሩይ ዝኾነ ናብራ ከም ዘለካ ወይም ከም ዘለኪ ክኸውን ይኽእል እዩ። ብሓፈሻ ግን ፍልፍል ማይ ብቃል እግዚኣብሔር እዩ ዝምሰል ማለት እዩ። ኣብ ጥቓይ ውግእ ይካየድ ግን ንዓይ ኣይመፃንን እዩ። ኣብ ሽውደን ውግእ ኣሎ ድዩ ኢለስ ይግረም። ውግእ ናይ ኣጋንንቲ መከራ ፈተና ወይ ከዓ ጦርነት ውግእ እዩ። እቲ ውግእ ድማ ብዙሕ ዓይነት ውግእ ኣሎ። ንኣብነት ሃይማኖት ናይ ምቕያር ብሃይማኖትካ ክፍትኑካ ይኽእሉ እዮም። ብዝሙት ክዋግኡካ ይኽእሉ እዮም። ብገንዘብ ክፍትኑካ እውን ይኽእሉ እዮም። ስለዚ ናባኺ ዘይምምፅኡ ጽቡቕ እዩ። ኣጆኺ በርትዒ ጸሎት ኣይትግደፊ። ብሕልምኻ ሴፍ ክትወሃብ እንታይ እዩ? ነፀላ ሓደ ሰብ ክኸድነካ ኸ እንታይ እዩ? ሴፍ ክወሃበካ ከሎ ከምቲ ኣብ ኤፌሶን 6:11 ዘሎ ኩሉ ኣፅዋር ኣምላኽ ልበሱ ይብለና ቅዱስ ጳውሎስ። እና እቲ ኣፅዋር ኣምላክ ዝበሃሉ ካብቶም ኣፅዋር ኣምላክ ዝበሃሉ ሓደ እንታይ እዩ? ጸሎት እዩ። ስለዚ ሴፍ ክበሃወክ ከሎ ኣፅዋር ኣምላክ ትበሃዊ ኣለኺ ሃይለ እግዚኣብሔር። ሓደ ሰብ ነፀላ ክበካ ከሎ እንታይ እዩ ዝበልክዮ ከዓ ነፀላ መብዛሕትኡ ግዜ ብመንፈሳዊ ሂወት እዩ ዝምሰል። ካብኡ እውን ነፀላ ግርማ ዘለዎ ሓዳር ማለት እዩ ወይ ከዓ ፀጋ እውን እዩ። መሓዛይስ ጨጉረይ እንዳፈትሐትኒ ሓሊማ። እዚ ክልተ ዓይነት ፍታሕ ክህልዎ ይኽእል እዩ። እቲ ሓደ ንክልቲአኽን ከፈላለየክን ዝኽእል ወይ ድማ ዝደሊ ርኩስ መንፈስ ኣሎ። ብፍላይ ድማ እታ መሓዛኺ መንፈሳዊት እንድሕር ዳኣ ኮይና ንስኺ ናብ ዓለማዊ ሂወት እንድሕር ዳኣ ኣትኩሮት ትገብሪ እንድሕር ኮንኪ ንክልቲአኽን መታን ናብ መንፈሳዊ ሂወት ናብ እግዚኣብሔር መታን ከይትቀርቢ ንክልቲአኽን ከባእሰክን ከፈላለየክን ዝደሊ ርኩስ መንፈስ ኣሎ ማለት እዩ። ፈታዊት መሲላ ሓዳር ክተፍርስ መሓዛ ከም ዘለትኪ ወይ ድማ ከም ዝኾነት እዩ። እዚ ማለት ሓዳር ክንብል ከለና ሕፀ ክኸውን ይኽእል ኣብ ዕርክነት እንድሕር ዳኣ ሃሊኹ እውን ክኸውን ይኽእል እዩ። ስለዚ ነቲ ሕልምኺ ክትምርምርዮ ኣለኪ ማለት እዩ። ኣነስ ኣብ ቀዳምና ሰንበት ምስ እነንበይተይ እዩ ዝመስል እነንበይተይ ኣብ ሕልመይ ይመላለሳኒ መይተን እየን ኣብ ሕልመይ ናተብኣሳኒ ንሓድር ብተደጋጋሚ ይሓልም በጃኻፍ ካብኡ እውን መይተን ኢለ ይበክብ እሞ ብደንቢ ክንበበለይ ኣይከኣልን ግን ካብኡ መፅአን ከምዘይመታ መልሲ ይህባኒ ከምኡ እዩ ዝብል መሲልኒ እና ኣይሞትኩን ዝብላኻ ዘለዋ
ኣብ ገነት ኣብ ጽቡቕ ቦታ ከም ዘለዋ እዩ። እቲ ቀዳምን ሰንበት እናመጻ ይባእሳኒ ወይ ከዓ እናተባእስና ንሓድር ዝበልካዮ ድማ እተን ሰበይትስ ቀዳምና ሰንበት የኽብራ ነይረን ይኹና። ስለዚ እንታይ ክኸውን ይኽእል እዩ? ቀዳምና ሰንበትስ ኣኽብረን ክኸውን ይኽእል እዩ። እዚ ማለት ቀዳምና ሰንበት ቅዳሴ ኣቐድስ፣ ናብ ቅዳሴ ኸድ፣ ጸሎት ግበር፣ ኣይትደቅስ ካብኡ ኮላይ ኣብ ቀዳምና ሰንበት ኣብ ቅዳሴ ሽመያ ልዕለለይ፣ ምጽዋት ግበረለይ፣ ንነዳያን ንዝተጸገሙ ወገናትና ምጽዋት ግበረለይ ክኸውን ይኽእል እዩ። ኣደይ ብማሕረሻ ክትወግኣኒ ምስ በለት ነቲ ማሕረሻ ሒዘዮስ ሓሊመን። እዚ ካብ ኣዴኻ ዝመጸት ርኩስ መንፈስ እያ ወይ ከዓ መብዛሕትኡ ግዜ ኣንስተይቲ ሻንቂት ዓይኒ ሰብ እያ። ስለዚ ጽቡቕ እዩ እንኳዕ ዘይወግአትካ ንስኻ እውን ነቲ ማሕረሻ መሓዝካ ከም ትቃወማ ዘለኻ እዩ። እዚ ብዝተፈላለዩ ክኸውን ይኽእል እዩ። ንኣብነት ብጸሎት ብርቱዕ ክትኸውን ትኽእል፣ ቁኑዕ ዝኾነ ልቢ ወይ ከዓ ልቦና ይህልወካ። ካብኡ እውን ሓደ ሓደ ኣሕዋት ብየዋህነት ከምዚ ባእድ ኣምልኮ ካብ ኣዴና ኣቦና ዝገብርዎ ናትና ስድራ ዝገብርዎ ነገር ንቃወም ኢና። ስለዚ በዚ እውን ክኸውን ይኽእል እዩ ማለት እዩ። ክልተ ወርቂ ካቴና ሓንቲ ናይ ኢድ ወርቂ ረኺበስ ይገብሮ እንታይ ማለት ይኸውን? ናይ ኢድ ወርቂ ቃል ኪዳን ሓዳር እዩ። ካቲም ወይ ካቴና ከዓ ውላድ እዩ። መርከብ ምስ ቃል እንታይ እዩ? ናብ መርከብ ማለት እዩ። እዚ እውን ክልተ ትርጉም ክህልዎ ይኽእል እዩ። እቲ ሓደ ባሕሪ ብዓለማዊ ህይወት ይምሰል እዩ። ስለዚስ ካብ ዓለማዊ ህይወት ወፂኻስ ናብ ቤተ ክርስቲያን ምቕራብ ክኸውን ይኽእል እዩ። መርከብ ብቤተ ክርስቲያን ትምሰል እያ። በዴና ብቅድስት ድንግል ማርያም እውን ትምሰል እያ። ካልእ እውን ባሕሪ ብሓድሽ ዓለም ወይ ከዓ ከተማ ትምሰል እያ። ብሰፊሕ ዝኾነ ከተማ ዝማዕበለ ከተማ እውን ዝምስልዋ ኣለዉ። ስለዚ ብዚ እንተኸድና እውን ልዕልና እዩ። ካብ መሬት ምልዓል፣ ካብ ሰማይ ምትሓት። እዚ ማለት ብዝተፈላለዩ ነገራት ብገንዘብ ክኸውን ይኽእል፣ ብሃፍቲ ካብ ሓጢኣት ብምንጻህ ብጸጋ እግዚኣብሔር እውን ክኸውን ይኽእል። ካብ መሬት ወይ ካብ ደቂ ሰባት ካብ ዓለም ልዕል ምባል እዩ። ካብ ሰማይ ምትሓት ከዓ ፈሪሃ እግዚኣብሔር ምህላው ይበሃል። ካብ በርሚልስ ስዋ ምፍሳስ እንታይ ይኸውን? ስዋ ነገር ጽልኢ ህውከት እዩ ኢልናዮ ኢና ኣብ ዝሓለፈ ቪድዮታት። ስለዚስ ህውከትካ ምብታን ምፍሳስ እዩ፣ ጽቡቕ ነገር እዩ። ዝሞተ ሓዊ ካብ ትምህርቲ ናብ ገዛ እንዳተመለሰ ሓንቲ ሰበይቲ ተሃርሞ እሞ ኣነ ክቕበሎ ኣብ መንገዲ ይረኽቦ ንብዓቱ ነቒጹ ነበረ እሞ ኣነ ኣጆኻ ንዓናይ ገዛ ገዛኻ ክሓጽበካ በልክዎ። ሰበይቲ ተሃርሞ ዘላ ኣብ ወላዲ ወቐሳ ከም ዘሎ እዩ። እዚ ማለት ኣብ ኣማውትኡ ካብውን እታ ሰበይቲ ብኣንስተይቲ መንፈስ ዛር ክትኸውን ትኽእል እያ፣ ካብ ወላዲ ዝመጸት ማለት እዩ። እቲ ንብዓቱ ነቒጹ ዝበልክዮ ከዓ መዕረፊ ከም ዝሰኣነ እዚ ክንብል ከለና ንኣብነት ቆልዓ እዩ ተባሂሉስ ፍትሓት ከም ዘይተፈትሐ ክኸውን ይኽእል። ካብኡ እውን ኣብቲ ስድራስ በቲ ኣማውትኡ በቲ ናይቲ ቆልዓ ኣማውታ ሰላም ከም ዘየለ ስኒት ከም ዘየለ እዩ። ነገር ግን ንስኽስ ንብዓቱ